ስክሪን ፕለይ ብሉና ኣማኑኤል እዩ ተጻሒፉ። ብጣዕሚ ጽቡቕ ኣቀራርባ እዩ ከዓ ነይሩ። ብዘይ መጠን። ብዘይ መጠን። ብዘይ መጠን። ኣድኒቐ እየ። ዝኾነ በቲ ሞያ ዘሎ ሰብ እውን ክርድኦ ዝኽእል ዓይነት ኣጸሓሕፋ እዩ። ከምዚ በጋጣሚ ዝቐረበ ነገር ዝቐረበ ኣይኮነን። ብጥበብ ገለ ከም ዝኣተዎ ተዋሕሊሉ ተኸሺኑ እዩ በቃ። ተኸሺኑ ከም ዝመጸ ብጣዕሚ እዩ ዝርዳእካ። ከመይ ትገልጽያ ንሉና ኣማኑኤል? ብዘይ መጠን የድንቓ። ናይ ስራሕ ብጸይተይ ኮይና ኣብ ጎነይ ደው ስለ ዝበለት፣ ኢቭን ንሳ ንጀምሮ ንስራሓዮ እንተዘይትብለኒ ነይራ ኣይምሰራሕክዎን ነይረ ኸውን። ምናልባት ንግዲ ምጥዓመኒ ኸውን ነይሩ። ዓንተወይ ኢለካ እየ። ኩነታትካሲ ይቕይደካ እዩ። ብጣዕሚ። ክጎይ ስለ ዘለኒ ይጎይ ነይረ። ግን ክገብሮ እየ ኸኣ ይብል። ግን ክገብሮ እየ ኸኣ እብል። ሕጂ እቲ ውዱእ ሰዓት ንግበሮ ኢላ እታ ስክሪፕት ምስ ወሰደታ ግን ስርሐይ ኣብ ኢዳ ምስ ኣተወት ክሓስብ ጀሚረ ምሻሎ ክስራሕ ከም ዘለዋ። ሞር ሓይሊ ኢነርጂ ወሲኽኪ። እወ ምሻሎ ክስራሕ ከም ዘለዋ ኣብ ኣእምሮይስ ናብ ስራሕ ዓለም ኣትዩ ማለት እዩ። ብዘይ መጠን ከዓ ግዜ ሂባ ከዓኒ ብዝግባእ ከሺናታ እያ። ዘድልያ ነገር ምቅርራባት ገይራትላ እያ። ዘይንሰማማዓሉ እንዳኣለና ከይድና ኢና። ሓሳባት እንዳምፃኹ ይምልእ ነይረ። ክውስኽ ዘለዎ ንውስኽ፣ ክቕነስ ዘለዎ ይቕነስ። ምሻሎ ኢንዳይሬክት ገለ መልእኽትታት ዘለዎ ከይመስል ትብሎ ነገራት ገለ ምሻሎ ስታት ጌርና ኢና። ልዑል መስዋእቲ ከፊላ ህላ እያ። በዚ ኣጋጣሚ ቴንኪዩ ክብላ ይደሊ። ጽቡቕ ናይ ስራሕ ግዜ ኢና ኣሕሊፍና። ቴንኪዩ ብዘይ ቀልዓለም። ጽቡቕ እዩ ብጣዕሚ።